ሰላምታና ንዓኹም ክቡራት ተኸታተልቲ ናይዛ ቻነል። ሓጸርቲ ዜናታት ስፖርት ኣወሃሂድና ቀሪብና ኣለና፣ ክስዕቡና ብኣኽብሮት ንዕድም። ኣብ መበል 112 ውድድር ቱር ደ ፍራንስ ኣብ ምስታፍ ዝርከብ ኤርትራዊ ኦሎምፒካዊ ተቐዳዳማይ ብሽክለታ ቢንያም ግርማይ ሎሚ ን174.1 ኪሎ ሜተር ኣብ ዝሸፈነት ናይ ታሽዓይ መድረኽ ውድድር ካብ ዕዉት መድረኽ ቤልጂማዊ ተቐዳዳማይ ቲም መርሌር ዝኾነ ግዜ ከይከሰረ ሻድሻይ ተርታ ብምሓዝ ሕንጻጽ ረጊጹ። ቲም መርሌር ነቲ ውድድር ብ3 ሰዓትን 28 ደቃይቕን 52 ካልኢታትን እዩ ክፍጽሞ ክኢሉ። ንዕኡ ተኸቲሉ ኢጣልያዊ ተቐዳዳማይ ክለብ ሊድል ትሬክ ጆናታን ሚላን ካልኣይ ደረጃ ክሕዝ እንከሎ፣ ተቐዳዳማይ ክለብ ሎቶ ኣርናውድ ሊዲ፣ ተቐዳዳማይ ክለብ ፒክኒክ ፖስቲኔል ፓቬል ቢትኔር፣ ከምኡውን ተቐዳዳማይ ክለብ ግሩምፓ ፓወል ፐንሆት ካብ ካልኣይ ክሳብ ሓምሻይ ተርታ ሒዞም ንውድድሮም ፈጺሞም። በዚ መሰረት ንብጫ ማልያ ታዴ ፖጋቻር ክለብ ሳንከሎ፣ ሬምኮ ኤቬንፖል ድማ 54 ካልኢታት ተፈልዩ ይስዕብ። ኣብ ናይ ነጥቢ ቀጠልያ ማልያ ኢጣልያዊ ተቐዳዳማይ ጆናታን ሚላን ብ227 ነጥቢ ኣብ ዝባኑ ክለብ ሳንከሎ፣ ታዴ ፖጋቻር ብ156 ነጥቢ ኣብ ካልኣይ፣ ከምኡውን ቢንያም ግርማይ ብ151 ነጥቢ ኣብ ሳልሳይ ተርታ ብምዃን ይኽተልዎም። ማልያ ኣንበሳ ዓቐብ ኣብ ዝባን ቲም ዌለንስ ብ8 ነጥቢ ትርከብ። ታዴ ፖጋቻር ድማ ብ1 ነጥቢ ጥራይ ተፈልዩ ብ7 ነጥቢ ኣብ ካልኣይ ተርታ ብምዃን ይስዕብ። ጻዕዳ ማልያ ድማ ሬምኮ ኤቨንፖል እዩ ተኸዲንዋ ዝርከብ ብ33፣ 18፣ 16 ብዝኾነ ግዜ። ኬቨን ቮክላንድ ድማ 17 ካልኢታት ተፈልዩ ኣብ ካልኣይ ተርታ ብምዃን ይስዕብ። ጽባሕ ኣብ እትህሉ ናይ 10ይ መድረኽ ውድድር ቱር ደ ፍራንስ ናይ ካልኣይን ሳልሳይን ደረጃ ዓቐበት ዝርከባ ናይ 165.3 ኪሎ ሜተር ክትሽፍን እያ። ንሸሞንተ መድረኻት ኣብ ዘጠቓለለ ኣብ ቻይና ክእንገድ ኣብ ዝቐነየ መበል 24 ዙር ማግኒፊሰንት ቺንጋይ ክሳተፍ ዝቐነየ ንሰለስተ ተኸታተልቲ ዓመታት ጎብለል ቅድድም ብሽክለታ ኣፍሪቃ ዝተሰምየ ኣባል ካዛኺስታናዊት ክለብ ኣስታና ኤርትራዊ ሄኖክ ሙሉእብርሃን ተዓዋቲ ብጫን ቀጠልያን ማልያታት ናይዚ ውድድር ብምዃን ዘውዲ ደፊኡ። ሄኖክ ኣብዚ ኣብ ሸሞንተ መድረኻት ን1323.7 ኪሎ ሜተር ዝሸፈነ ሓያል ውድድር ኣብቲ ዝነውሐ 232.7 ኪሎ ሜተር ዝሸፈነ ሻዱሻይ መድረኽ ቀዳማይ፣ ኣብ ሓምሻይ መድረኽ ካልኣይ፣ ኣብ ካልኣይን ሻብዓይን መድረኻት ድማ ሳልሳይ ደረጃታት ክሕዝ ምኽኣሉ ዝዝከር እዩ። ሄኖክ ንማልያ ኣንበሳ ዓቐብ ኣብ ዝተኻየደ ውድድር ንስጳኛዊ ኣባል ክለብ ዩስካቴል ጆን ኣጊርን ስዊዘርላንዳዊ ኣባል ክለብ ሊኒንግ ስታር ሲሞን ፔላወንድን ተኸቲሉ ሳልሳይ ደረጃ ሒዙ ንውድድሩ ዛዚሙ ኣሎ። ኣብዚ ን21 ክለባት ዝወከሉ ልዕሊ 120 ተቐዳደምቲ ዝተሳተፍዎ ውድድር ኤርትራውያን ተቐዳደምቲ መርሃዊ ቅዱስ፣ ናትናኤል ብርሃነ፣ ኤቨን የማነ፣ መትከል ኢዮብን ጴጥሮስ መንግስትን ምስ ክለባቶም ተሳቲፎም ነይሮም እዮም። ሄኖክ ሙሉእብርሃን ኣብ ናይ ዓሚ ውድድር እውን ተዓዋቲ ቀጠልያ ማልያ ብምዃን ክብሪ ምልባሱ ዝዝከር እዩ። ክሪስታል ፓላስ ካብ ተሳትፎ ዩሮፕያን ሊግ ተኣልያ። ማሕበር ኩዕሶ እግሪ ኤውሮጳ ዝሓለፈ ዓርቢ ንክሪስታል ፓላስ ሕጊ ዋንነት ብዙሕ ክለባት ጥሒሳ ብምባል ካብ ውድድር ሊግ ኤውሮጳ ብምእላይ ኣብ ውድድራት ኮንፈረንስ ሊግ ክትሳተፍ ወሲኑ ኣሎ። ማሕበር ኩዕሶ እግሪ ኤውሮጳ ናብዚ ውሳነ ክበጽሕ ዘገደዶ ምኽንያት ኣብ ሕጋጋቱ ብሓደ ሰብ ወይ ትካል ዝውነና ክለባት ኣብ ሓደ ዓይነት ኤውሮጳዊ ውድድር ክሳተፋ የብለንን ዝብል መምርሒ ስለ ዘለዎ እዩ። ኣብ ዋንነት ክሪስታል ፓላስ በዓል ብርኪ ዝኾነ ኣሜሪካዊ ነጋዳይ ጆን ቴክስተር ዝመጽእ ዓመት ኣብ ውድድር ሊግ ኤውሮጳ ተሳትፎ ኣረጋጊጻ ንዘላ ሊዮን ዝበዝሐ ዋንነት ስለ ዘለዎ ክሪስታል ፓላስ ዝመጽእ ዓመት ኣብ ውድድራት ሊግ ኤውሮጳ ንኸይትሳተፍ ተኣጊዳ እያ። ብፋይናንሳዊ ጉድለት ካብ ሊግ ዋን ክትወርድ ተዋሂብዋ ንዝነበረ ብይን ይግባይ ብምባል ዝተረትዐት ሊዮን ኣብ ሊግ ኣን ሻድሻይ ደረጃ ሒዛ ብምዝዛማ ነቲ ኣብ ፕሪምየር ሊግ መበል 12 ዝዛዘመት ክሪስታል ፓላስ በሊጻ ንተሳትፎ ሊግ ኤውሮጳ ቀዳምነት ክወሃባ ተወሲኑ። ኣቦ ወንበር ክሪስታል ፓላስ ስቲቭ ፓሪሽ ነዚ ውሳነ ኣመልኪቱ ኣብ ዝሃቦ መግለጺ፣ "ንሕና ሕርር ኩምትር ኢልና ኣለና። እዚ ኣብ ታሪኽ ኩዕሶ እግሪ ዝዓበየ ወጽዓ" ኢሉ። ክሪስታል ፓላስ ንማንቸስተር ሲቲ 1-0 ብምርታዕ ድሕሪ 164 ዓመት ዋንጫ FA ካፕ 2024-25 ብምዕታር እያ ተሳትፎ ሊግ ኤውሮጳ ኣረጋጊጻ። ብመሰረት እዚ ሕጂ ተበይንላ ዘሎ ፍርዲ ድማ ካብ ሊግ ኤውሮጳ ብምውራድ ናብ ኮንፈረንስ ሊግ ክትሰጋገር እንከላ፣ ኣብ ክንዳ እታ ኣብ ፕሪምየር ሊግ ዝሓለፈ ዓመት ሻብዓይ ደረጃ ሒዛ ዝዛዘመት ኖቲንግሃም ፎረስት ኣብ ውድድራት ሊግ ኤውሮጳ ክትሳተፍ እያ። ፓላስ፣ ቴክስተር ኣብ ክለብና ወሳኒ ጽልዋ የብሉን ዝብል ምጉት እኳ ተቕረበት፣ ተቐባልነት ግን ኣይረኸበትን። ኣቦ ወንበር ፓላስ ፓሪሽ፣ እዚ ዘይከውን ውሳነ ስለ ዝኾነ ምጉትና ክስማዕ ጥርዓና ናብ ቤት ፍርዲ ከነቕርብ ኢና ኢሉ ኣሎ። ጆይከርስ ብነጻ ናብ ኣርሰናል ክጽንበር ይበሃል። ንኣርሰናል ብስራት ንስፖርቲንግ ምርድእ ኣብ ዝሓለፈ ኣዋርሕ ንምስጋሩ ኣመልኪቱ ብብዝሒ ወረታት ክዝርግሓሉ ዝጸንሐ ተጻዋታይ ቪክተር ጆይከርስ እዩ። ትማሊ ካብ ፖርቱጋል ድማ ብክኢላታት ሕጊ ጆይከርስ ኣብ ክራማት ብነጻ ናብ ኣርሰናል ክጽንበር እዩ ዝብል ንኣርሰናል ብስራት ንስፖርቲንግ መርድእ ዝኾነ ዜና ተዘርጊሑ ይርከብ። ኣርሰናል ነዚ ወዲ 27 ዓመት ሽወደናዊ ተጻዋታይ ናብ ሕቑፎኣ ንምእታው 60 ሚልዮን ዩሮ ሰሊዓ ናብ ስፖርቲንግ እኳ ተቕንዐት ሓሳባ ተቐባልነት ኣይረኸበን። በዚ ተዘርጊሑ ዘሎ ሓድሽ ዜና ግን ኣርሰናል ሳንቲም ከየውጸት ነዚ ተጻዋታይ ክትውንኖ እያ። ብመሰረት ዘ ኣትለቲክ ዝዘርግሓቶ ሓበሬታ ጆይከርስ ኣብ ክራማት ብ60 ሚልዮን ዩሮ ናብ ኣርሰናል ክጽንበር ንዝተኣተወለይ መብጽዓ ብፕረዚደንት ስፖርቲንግ ፍረደሪኮ ቫራንዳስ ተጠሊመ ዝብል እምነት ኣለዎ። ምስ ኣርሰናል ውልቃዊ ስምምዕ ገይሩ ዝርከብ ጆይከርስ ድማ ብተደጋጋሚ ካብ ቦታ ልምምድ ብምኳር ውዕሉ ክስረዝ ጻዕሪ ይገብር ኣሎ። ክኢላታት ሕጊ ሓደ ተጻዋታይ ብዘይ ዝኾነ ቅኑዕ ምኽንያት ካብ ልምምድ ምስ ዝበኩር ከም ጥሕሰት ክቑጸር እንከሎ ብተኸታታሊ ንሓሙሽተ ግዜ ወይ እናኾላለፈ ን10 መዓልታት ብዘይ ቅኑዕ ምኽንያት ካብ ልምምድ ምስ ዝበኩር ዘለዎ ውዕል ከም ዝስረዝ ይሕበር። ጆይከርስ ንዝገብሮ ዘሎ ብኩራት ብጉዳይ ስድራ ቤት እዩ እናበለ ቅኑዕነት ጉዳይ ዘቕርብ እኳ ተኾነ ሓንሳብ ግና ናብ ኣርሰናል ንኽጽንበር ዝገብሮ ዘለኹ እየ ብምባሉ ግና ተቐባልነት ዘለዎ ኣይኮነን። ብተደጋጋሚ ብኩራት ውዕሉ ምስራዝ ድሌት ጆይከርስ ዝምልስ ክኸውን እንከሎ ንስፖርቲንግ ግን ረብሓ ዘምጻላ ብዘይምዃኑ ነቲ ንምሻጡ ሰሊዓትሉ ዘላ ዋጋ ዳግመ ግምት ክትገብረሉ እያ። ጆይከርስ ካብ ኮቨንትሪ ሲቲ ብ20 ሚልዮን ዩሮ እዩ ኣብ 2023 ናብ ስፖርቲንግ ተጸንቢሩ። ኣብዘን ክልተ ዓመታት ከኣ 102 ግጥማት ተሳቲፉ 97 ሸቶታት ከኣ ኣመዝጊቡ ይርከብ። ጆይከርስ ናብ ኣርሰናል ተተጸንቢሩ ንሓሙሽተ ዓመታት ከም ዝጸንሕ እዩ ዝግለጸሉ። ፍቱዋት ተኸታተልትና፣ ንሎሚ ዝሓዝናዮም ዜናታት ስፖርት ኣብዚ ፈጺምና ኣለና። ኣብ ቀጻሊ ብኻልእ ዝተፈለየ ትሕዝቶ ክሳብ እንራኸብ ሰሰናዩ።